نزي مسكوت زي تلفزيون تسمع زلخا ويدما تسمع زلخي يا أخلك እግዚአብሔር በእኔ ሰዓት ዝመጽ ማንም ዝፈልጦ የለ ሎሚ ይኹን ጽባሕ ይኹን ብድሕሪ እውን ይኹን ዕለታን ሰዓታን ስለዘይ ንፈልጣ ተዳሊና ንንበር ናብ ንስሐ ህይወት ንመለስ ተስፋ ናብ ቅድሚ እግዚአብሔር አምላኽ ሙሉእ ንግበሮ ናብ ቦታት ካህናት ከና አብርኮም ተደፊና ንናሳሕ ንንባዕ ዘመን ቅድስና እግዚአብሔር ክመልሰና ንንባዕ ውሽጣው ሰላም ክህበና እግዚአብሔር አምላኽ ንለምን ነው ዝህብ እግዚአብሔር አምላኽ ወላ ሽሕ ጊዜ ፈተናታት እንተበዝሕና ፈተናታት በመብዛሕና አይነማርር ቅዱሳን አቦታት አማዓልት ተፈቲኖም እግዚአብሔር ምሳይ የለን ኢሎም ዝነብዑ ነይሮም ንሕናኸ ፈተና በመብዛሕና ክንነብዕን ፈተና በመብዛሕና ተስፋ ክንቆርጽ እንደይኮነስ አብ ቅድሚ አቦታት ካህናት አብርኮም አብ እግሮም ኮይና ንስሐና እንዳወሰና ንብዓትና እንዳፍሰስና ንቤተ ክርስቲያን ንነግረሉ ንካህን ንነግረሉ ንእግዚአብሔር አምላኽ ንነግረሉ ህይወት ክምለሰና ንለምኖ ያኽለና ንዕብዳን ህይወት ንመለስ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር